ኣብ ቅንያት ጽምብል ናጽነት ዓመት መጸ ንዝሓለፈ ቃልስን ዝተጨበጡ ዓወታትን ብሓፈሻ ንትርጉም ናጽነት ድማ ብፍላይ ዝገልጽ ዝተፈላለየ ትሕዝቶ እዩ ዝቐርብ። ትማሊ ኣብ ሲኔማ ሮማ ዝቐረበ መደብ ድማ ኣካል ናቱ እዩ። ብዛዕባ እዚ ሳሙኤል ተኪኤ ዘዳለወቶ ጸብጻብ ፍረወይኒ ፍጹም ከተቕርቦ እያ። ብምኽንያት መበል 23 ዓመት ጽምብል ናጽነት ትማሊ 18 ጉንበት ኣብ ሲነማ ሮማ ኣንጻር ወረርትን ድሑር ባህልን ዘዘንትዋ ስነዳዊት ፊልምን ሙዚቃዊት ድራማን ንምርኢት ቀሪበን። እታ ሙዚቃዊት ድራማ ህዝቢ ኤርትራ መግዛእቲ ጣልያን ንምምካትን ውጥናቱ ንምፍሻልን ንዘርኣዮ ጅግንነት፣ እታ ስነዳዊት ፊልም ድማ ኣብ ልዕሊ ደቂ ኣንስትዮ ንዝፍጸም ባህላዊ ጸቕጥን ብቓልሲ ዝመጸ ለውጥን ዝገልጻ ኣብ ሓቀኛ ታሪኽ ዝተመርኮሳ ኮይነን ብተዓዘብቲ ኣድናቖት ረኺበን። ብዘይካዚ ንርዝነት ናጽነትን ተወፋይነትን ህዝቢ ኤርትራ ዝገልጽ ዝተፈላለየ ብትልሂት ዝተሰነየ ጣዕመ ዜማታትን ኮሜድን ቀሪቡ። ተመንየ ዝተጸበኽዎ መበል 23 ዓመት ጽምብል ናጽነት ኣብ ሃገረይ ምስ ህዝበይ ከሕልፎ ምኽኣለይ ደስታ ይስምዓኒ ዝበለ ካብ ኒውዮርክ ሕቡራት መንግስታት ኣሜሪካ ዝመጸ ኣቶ በርሀ ክፍለን ካብ ኖርወይ ዝመጸ ኣቶ ገብረ ንጉስ ርእሶምን ኣብ ዝሃብዎ ርእይቶ፣ ኣስመራ ዝያዳ ወቂባን ደሚቓን ከም ዝረኸብዋ ድሕሪ ምሕባር፣ ዝቐርብ ዘሎ ባህላውን ስነ ጥበባውን መደባት ንኤርትራዊ መኸተ ዝያዳ ዘሐይል ኮይኑ ከም ዝረኸብዎ ገሊጾም። ኣብዚ ከተማ ጽቡቕ ምቅርራባት ኣሎ። ቀንዩ ኣሎ። ሳልስትና ኮይኑ ኣሎ። ተሓጒስና ኣለና። ንሕና ንኡ ንኸነርክብ ኢና መጺእና። ጽምብል በዓል ናጽነት ወይ ቅንያት ናጽነት ብጣዕሚ ጽቡቕ ኣሎ። ኣስመራ ከተማ ካብ ቀደማ ወቂባ ብዝያዳ ደሚቓ ትርከብ። ካብ ኖርወይ ዝመጹ ኣሕዋት ዳንኤል ገብረ ንጉስን ዮሃንስ ገብረ ንጉስን ድማ፣ ህዝቢ ኤርትራ ብፍሱህ መንፈስ ዓቢ ምስ ንእሽቶ ንበዓል ናጽነቱ ብድምቀት ክጽምብል ምርኣዮም ንሃገራዊ ፍቕሮም መሊሱ ከም ዝደርዖ ብምግላጽ፣ ኣብ መጻኢ ዓመት መጸ በዓል ናጽነት ኣብ ሃገሮም ከሕልፍዎ ምዃኖም ኣረጋጊጾም። ኩሉ ጽቡቕ በቃ ረኺብዮ፣ ኩሎም ህዝብታት ሕጉሳት ኮይኖም ኩሉ ጽቡቕ ረኺብዮ። ኣነ ብጣዕሚ ጽቡቕ ይመስለኒ እዩ። ኩሉ እቲ ከተማታት ኮምቤሻቶ ኩሉ ብባንዴራታት ተሸሊሙ፣ ኩሉ ህዝቢ ኤርትራ ተሓጊሶም ስለ 24 ጉንበት ቀሪቡ እሶም እንታይ ተሪፍዋ፣ በቃ ብጣዕሚ ተሓጊሰ። ሳላ በጃ ዝሓለፉ ስዉኣትና ምስ ስድራናን ህዝብናን ናጽነትና ብሓጎስ ነስተማቕር ኣለና ዝበሉ ህጻናት ሮዳስ ዮሴፍ፣ ሉልያ ዳንኤል፣ ኣኽሊሉ ተኽሉን ሮቤል በረኸትን ከኣ ናይ ኣቦታቶምን ኣዴታቶምን ጅግንነት ክወርሱን ባህሊ ሕብረተሰቦም ከኽብሩን ከም ዝጽዕሩ ረዲኦም። ብጣዕሚ ጽቡቕ ረኺበዮ፣ ምስ ስድራይ ዋላ ምስ ኣሕዋተይ፣ ምስ ዓበይቲ ኣሕዋተይ ኮይነ ብጣዕሚ ጽቡቕ የሕልፎ ኣለኹ። ማለት ነቶም ዝሓለፉ ጀጋኑና፣ ብዙሓት ጀጋኑ ስለ ዝሓለፉና፣ ንሕና እውን ንዕኦም ሕድሮም ክንክተሎም፣ ከነዕብረሎም ብዙሕ ብሩህ መጻኢ ኣለና። ንዓና ኢሎም ነዛ ናጽነት ነስተማቕሮ ዘለና ብዙሕ መስገድልን ሽግርን ከም ዝሓለፉ ክርድኣና ከም ዘለዎን መጻኦም ብሩህ መጻኢ ንክኾነልና ንዓና እውን። እዚ በዓል ናጽነት ተዘይህሉስ በቃ ከምዚ ትንፋስ ኣይምረኸብናን ኔርና። ብሓጺሩስ እዚ በዓል ናጽነት ስኒ ጽቡቕ ኣሎ፣ ብጣዕሚ ጽቡቕ ኣሎ። ዓመት ዓመት እንዳበለጸ እዩ ዝኸይድ ዘሎ። ጽቡቕ ከ ኣሎ። ብሓቂ ጽቡቕ።